ሰላም ሰላም ክቡራን ክቡራትን ናይዛ ዩቱብ ቻናል ተኸታተልትና፣ ከመይ ትጸንሑ? ነዚ እዋን ዝበልኩም ሓጸርትን እዋናውን ሓበሬታታት ሒዘልኩም ቀሪበ ኣለኹ። ክሳብ መወዳእታ ሓቢርኩም ጽንሑ። ላዕለዎት መራሕቲ ህወሓትን ወታደራዊ ኣዘዝቲ ትግራይ ናብ ኣስመራ ብምኻድ ተመያይጦም። መንግስቲ ኤርትራ እውን ኣብ ትግራይ ቤት ጽሕፈት ክሳብ ምኽፋት ኣብ ዝበጽሐሉ ብርቱዕ ክሲ ቀሪቡ ኣሎ። እቲ ክሲ መን እዩ ዘቕረቦ ክንርኢ ኢና። ኣብ ቀረባ እዋን ሓደ ነበር ላዕለዋይ ኣመራርሓ ሓይሊ ባሕሪ ኢትዮጵያ ዘካፈልዎ ሓሳብ መዘራረቢ ኮይኑ ኣሎ። እቲ ላዕለዋይ ክኢላ ሓይሊ ባሕሪ፣ ዓሰብ ካብ መበገሲኡ ሕጋዊ ንብረት ኤርትራ ኣይኮነትን ኢሎም። ኤርትራ ነቲ ወደብ ዝሓዘትሉ ኣገባብ ወታደራዊ ዘይኮነስ ውሽጣዊ ፖለቲካዊ ድራማን ውሳነን ስዒቡ እዩ ክብሉ ርእይቶኦም ሂቦም ኣለዉ። ሻዕብያ ንምጽዋዕ ሒዙ ክፍለ፣ ህወሓት ድማ ንዓሰብ ባዕሉ ንምቁጽጻር ንመጻኢ ሃገርነት ትግራይ ተገልግል ኢሉ ኣቐሚጥዋ ነይሩ ክብሉ ኣዘራራብነቶም ቀጺሉ ኣሎ። ክስታት ኤርትራ ይቕጽል ኣሎ። ኤርትራ ሎሚ ዕለት ኣብ ዘውጽአቶ መግለጺ፣ ፓርቲ ብልጽግና መንገዲ ባሕሪ ክንረክብ ኢና ብዝብል ካብ ምኽንያት ዝረሓቐ ዘመተ ነቲ ናይ 30 ዓመት ቃልሲ ሓርነት ከነኣእሶ ይፍትን ኣሎ ኢላ። ኤርትራ ኣብዚ መግለጺ እዚ ተዓዊተ ክብል ኣዊጃ ኣላ። ዝርዝር ሓበሬታ ሒዝናልኩም ኣለና። ኢትዮጵያ ሓድሽ ወደብ ንምርካብ ኣብ ቀረባ ከም ዘላ ተሰሚዑ ኣሎ። ኣምባሳደር ኣሜሪካ ብዛዕባ ጉዳይ ወደብ መልእኽቲ ኣመሓላሊፎም ኣለዉ። ኣብ ወጥሪ ጸኒሑ ዝነበረ ጉዳይ ወደብ ፍታሕ ከም ዝረኸበ ይግለጽ ኣሎ። እዚ ሰሙን እዚ ዋሽንግተን ንዩክሬን ክትህቦም ዝሓሰበቶም ሓደ ዓይነት ኣጽዋር ምስ ሩስያ ወጥሪ ፈጢሩ ነይሩ። ዩክሬን ኣብ መሬት ሩስያ ላዕለዎት ናይ መጥቃዕቲ ዓቕሚ ዝሽፍኑ ሚሳይላት ካብ ኣሜሪካ ክትረክብ ምዕራባውያን ጽልዋ እናፈጠሩን ጸቕጢ እናገበሩን ክካትዑ ጸኒሖም። እቲ ጉዳይ ሎሚ ፍታሕ ዝረኸበ ይመስል። ዩክሬን ነቲ ኣከራኻሪ ሚሳይላት ከም ዘይትረኽቦ ንጹር ኮይኑ ኣሎ። ክሳብ መወዳእታ ምሳና ጽንሑ። እቶም እንዝርግሖም መዓልታዊ ፍሉያት ዜናታት ምእንቲ ክበጽሐኩም ላይክ፣ ሼር፣ ሰብስክራይብ ምግባር ኣይትረስዑ። ላዕለዎት መራሕቲ ህወሓትን ወታደራዊ ኣዘዝቲ ትግራይ ናብ ኣስመራ ብምኻድ ተዘራሪቦም። መንግስቲ ኤርትራ ኣብ ትግራይ ቤት ጽሕፈት ክሳብ ምኽፋት ኣብ ዝበጽሐሉ ደረጃ ጽኑዕ ክሲ ቀሪቡ ኣሎ። ህወሓት ድማ ቅድሚ ሕጂ ኣብ ኤርትራ ሰንዓፈ ኣብ ዝተባህለ ቦታ ቤት ጽሕፈት ከፊቱ እዩ ክብል ጸኒሑ እዩ። ኣብ ዙርያ እዚ ጽኑዕ ክሲ ዘስምዑ ትግራይ ማእከል ገይሮም ካብ ዝንቀሳቐሱ ፓርትታት ሓደ ዝኾኑ ብሄራዊ ባይቶና ትግራይ ወይ ባይቶና ሊቀመንበር ኣቶ ክብሮም ብርሃነ እዮም። ሊቀመንበር ባይቶና ኣቶ ክብሮም ምስ ዓድዋ ኤፍኤም ኣብ ዝነበሮም ጻንሒት ብዙሓት ጉዳያት ኣልዒሎም። ብፍላይ ድማ ህወሓትን ወታደራዊ መራሕትን ትግራይን ምስ መንግስቲ ኤርትራ ፈጢሮምዎ ዝበሉ ጽምዶ ዝተባህለ ጥምረት ዙርያ ርእይቶ ሂቦም። ኣቶ ክብሮም ህወሓት ንውግእ ይዳሎ ኣሎ፣ ላዕለዎት ወታደራዊ ስልጠና ይህቡ ኣለዉ ኢሎም። ኣብዚ ጉዳይ እዚ እንታይ መርትዖ ኣሎ ዝብል ሕቶ ቀሪብሎም፣ ህወሓት ንውግእ ምድላው ኣይገብሮን ኣሎ ምባል ሰማይ ብኢድ ከም ምሽፋን እዩ ዝቑጸር ኢሎም። መንእሰያት ኤርትራ ሳዋ ኣትዮም ወታደራዊ ስልጠና ከም ዝወስዱ ኩሉ ኣብዚ እዋን እዚ ኣብ ትግራይ ተመሳሳሊ ነገር ይኸውን ኣሎ። ቀደም ጸላኢ ኢልና እናሓስቦም ዝነበርና ሰባት ገይሮምዎ ኢልና ክንከስስ ከም ዝነበርና ኣብዚ እዋን እዚ ኣብ ትግራይ ኣብያተ ትምህርቲ ወታደራዊ መዓስከራት ይኾና ኣለዋ። እዞም ሰባት እዚኣቶም ኣብያተ ትምህርቲ እውን ከይተረፈ ወታደራዊ መዓስከራት ገይሮምዎ ኣለዉ ኢሎም። ህወሓትን ወታደራዊ መራሕቲ ትግራይን ምስ መንግስቲ ኤርትራ ዝፈጠርዎ ጥምረት ነገሩ እናኸደ ድማ ጽምዶ ዝብል ናብ ዝተባህለ ጥምረት ህወሓትን ኤርትራን መንግስቲ ተመስሪቱ። መራሕቲ ህወሓት ክሳብ ኣስመራ ምኻድ እውን በጺሖም ኣለዉ ክብሉ ተዛሪቦም። ሻዕብያ እውን ኣብ መቐለ ቢሮ ከፊቱ ኣሎ ክብሉ ተዛሪቦም። ኣየኖት መራሕቲ ህወሓት ወይ ወታደራዊ ሰባት ናብ ኣስመራ ተጓዒዞም ኣብ ዝብል ጉዳይ ዙርያ ግና ኣቶ ክብሮም ብዝርዝር ዝበልዎ ነገር የለን። ካብ ኩሉ ንላዕሊ ፌደራል መንግስቲ ክሻቐሉ ዝግብኦም መግለጺ ክህብሉ ዝግብኦም ኢለ ዝሓስቦ እዞም ሰባት እዚኣቶም ምስ ኤርትራ ዘለዎም ዝምድና ብዝምልከት እዩ ኢሎም ኣቶ ክብሮም። ንሕና እውን ኣብ ትግራይ ካብ ሻዕብያ ንላዕሊ ጸላኢ የብልናን። ትግራይ ኣብ ታሪኽ ርእያቶ ዘይትፈልጥ ዝዓበየ ጉድኣትን ዝበጽሐ ብሻዕብያ ኣቢሉ እዩ። ንህዝቢ ትግራይ ጸላኢ ንዝኾነ ሻዕብያ ፈታዊቱ ዝኾነት ሰባት ህወሓት ከምኡውን ጀነራላት ምድላው ውግእ ምግባሮም ገሊጹ እዩ። ነገራት ናብ ውግእ እንተ ደኣ ኣምሪሖም ተጎዳኢ ዝኸውን ህዝቢ ትግራይ ስለ ዝኾነ ቀዲምና ክንገብሮም ዝግበአና ነገራት ክንገብር ኣለና ኢሎም። በዚ ድማ ወሃብቲ ውግእ ዝበልዎም ሰባት ካብ ህዝቢ ምፍላይ ሓደ ካብቲ ኣገባብ ምዃኑ ዝጠቐሱ ኣቶ ክብሮም፣ እዞም ሰባት እዚኣቶም ቁጽሮም ውሑድ ምዃኑ ካብ ህዝቢ ክፈላለ ምግባር ይግባእ ኢሎም። ካብዚ ወጻኢ እዚ ፌደራል መንግስቲ ነቲ ናይ ፕሪቶርያ ስምምዕ ብምኽባር ብዕጡቓት ዝተታሕዙ ግዝኣታት ክምለስ ይግባእ ክብሉ ተዛሪቦም። እቲ ግዝኣታት ተመሊሱ ተፈናቐልቲ ናብ ገዝኦም ክምለሱ ከለዉ ህወሓት ወታደራውን መራሕቶምን ብምኽንያት መዕቆብን ይስእኑ ብምባል ብዛዕባ ምኽባር ስምምዕ ፕሪቶርያ ፌደራል መንግስትን ብትኹረት ክስራሕ ኣዘኻኺሮም። ህዝቢ ትግራይ እውን ምስ ፌደራል መንግስቲ ምዃን ነቲ ውጥን ህወሓትን መንግስቲ ኤርትራን ዝፍሸለሉ ኩነታት ክህሉ ብምባል ኣቶ ክብሮም ተዛሪቦም። ብኻሊእ ኣንፈት ቀርኒ ኣፍሪካ መሰረት ብምግባር ዝተፈላለዩ ዞባዊ ጂኦፖለቲካዊ ትንታነታት ዘንበበ ሆርን ሪቪው ናይ ህወሓት መንግስቲ ኤርትራን ሓደ ካብቲ ቀንዲ ዝምድና ናይ ትግራይ ተፈጥሮኣዊ ማዕድናትን ምዃኖም ኣመልኪቱ። ጽምዶ ብዝብል ህወሓትን ኤርትራን ዝጀመረ ምንቅስቓስ ብዝምልከት ኣብ ኤርትራ ይኹን ካብ ወገን ህወሓት ዘለዉ ኣክቲቪስታት ተፈጢሩ ዝተባህለ ጥምረት ብሰፊሑ ክዝርግሕዎ ጸኒሖም። ኣብ ዝሓለፈ ኣዋርሕ ህዝብን ህዝቢ ዝምድና ብዝብል ብዙሓት ሰባት ትግራይ ናብ ኤርትራ ከም ዝተጓዓዘ ይፍለጥ። ፌደራል መንግስቲ ኤርትራን ኣብ ጽቡቕ ዝምድና ኣብ ዘይነበረሉ ኩነታት ከምዚ ዓይነት ዝምድና ምፍጣሩ ሓደጋ ኣለዎ ብምባል ጽኑዕ መጠንቀቕታ ክህቡ ዝነበሩ ፖለቲከኛታት ትግራይ ነይሮም። ፕሬዚዳንት ግዝያዊ ምምሕዳር ትግራይ ሌተናል ጀነራል ታደሰ ወረደ ኣብ ክልላዊ መራኸቢ ብዙሃን ቅድሚ ኣዋርሕ ኣብ ዝነበሮም ጻንሒት ጽምዶ ዝተባህለ ህዝቢ ንህዝቢ ዝምድና እምበር ፖለቲካዊ ሓይልታት ዝገብርዎ ዝምድና ኣይኮነን ኢሎም ነይሮም። ኣብዚ ቀረባ እዋን ድማ ምስ ኤምቢሲ ኢትዮጵያ ንዝተባህለ ቴሌቪዥን ጣብያ ሰፊሕ ጻንሒት ዝገበሩ ሌተናል ጀነራል ጻድቃን ገብረትንሳኤ ናይ ታደሰ ኣይፈልጥን እየ፣ ኣብ ትሕቲ መንግስቲ ዘለዉ መራሕቲ ግና ምስ መንግስቲ ኤርትራ ይራኸቡ ኣለዉ ክብሉ ነቐፌታ ኣስሚዖም። እቲ ጀነራል ጽምዶ ፖለቲካዊ ወታደራዊ ሕብረት ወይ ድማ ጥምረት እዩ ክብሉ ተዛሪቦም። ዓሰብ ንብረት ኤርትራ ኮይኑ ኣይፈልጥን እዩ። ኣዘራራቢ ርእይቶ ናይ ቀደም ወኪል ሓይሊ ባሕሪ። ኣብዚ ቀረባ እዋን ሓደ ካብኣቶም ቀንዲ ላዕለዎት መራሕትን ሓይሊ ባሕርን ኢትዮጵያ ዝነበሩ ሰባት ዝገለጽዎ ሓሳብ ኣዘራራቢ ኮይኑ ኣሎ። እቲ ላዕለዋይ ክኢላ ሓይሊ ባሕሪ ዓሰብ ካብ መጀመርያ ሕጋዊ ንብረትን ኤርትራን ኣይነበረን ኢሉ። ኤርትራ ነቲ ወደብ ዝሓዘቶ ኣገባብ ወታደራዊ ዘይኮነስ ውሽጣዊ ፖለቲካዊ ድራማን ውሳነን ስዒቡ እዩ ተፈጢሩ ክብሉ ተዛሪቦም። እናወሰኸ ብዝመጸ ናይ ኢትዮጵያ ናይ ባሕሪ በሪ ድሌት ፈተና ብዝምልከት ሓሳቦም ዝገለጹ ስሞም ዘይተጠቐሰ ቀደም ሓላፊ ሓይሊ ባሕሪ ኢትዮጵያ ሕጋውን ታሪኻውን ኩሉ መሰል ኣብ ዓሰብ ኣለዎ ብምባል ንሆርን ሪቪው ርእይቶ ገሊጾም። ዓሰብ ብሕጊ ደረጃ ይኹን ብታሪኻዊ ንብረት ኤርትራ ኣይነበረትሉን ክብሉ ከለዉ፣ ዓሰብ ካብ ኢድ ኢትዮጵያ ክትኣቱን ክትወጽእን ዝኸኣለት ብወራር ወጻኢ ሓይሊ ወይ ብወታደራዊ ግዳድ ኣይኮነን። ኢትዮጵያ ንዓሰብ ዝሰኣነትሉ ብኣቆጻጽራ ፈረንጂ ኣብ 1990ታት ብውሽጣዊ ፖለቲካዊ ምዝዋር ዝተለዓለ እዩ። ናጽነት ኤርትራ ዘውጽኦ ሰራዊት ሻዕብያ ምጽዋዕን ብምውሳድ ናጽነት ኤርትራ ንምእዋጅ ክንቀሳቐስ ከሎ፣ ህወሓት ዓሰብ ዝሓሰቦ መጻኢ ናይ ትግራይ ክትኸውን ኢሉ ብግዚኡ የቐንዮ ነበረ ኢሎም። ብግዚኡ ዝነበረ ሓይሊ ባሕሪ ኢትዮጵያ ውድቀትን ዓሰብን ዝተፈጠረ ወታደራዊ ግዱድን ዘይኮነስ ሻዕብያ ኣብ ኤርትራ ዝነበሮ ቁጽሪ ህወሓት ዘናውሖ ፖለቲካዊ ካልኩሌሽን ስዒቡ እዩ ኢሎም። ዓሰብ ንብረት ኤርትራ ምዃኑ መርትዖ ብበይና ነቲ ወደብን ከተማን ዘማዕበለት ኢትዮጵያ ምዃና ከም መርትዖ ጠቒሶም፣ ሕድሕድ ኢንች ናይቲ ወደብ ብመሰረት ልምዓትን ዓሰብን ብገንዘብ ኢትዮጵያ ዝተሃነጸ ምዃኑ ነቲ ሕቶን ንብረትን የረጋግጾ እዩ ኢሎም። ወደብ ዓሰብ ክህነጽ ከሎ ህዝቢ ኤርትራ ኣብቲ ቦታ ኣይነበረን። ብግዚኡ ኤርትራዊ ኣብቲ ቦታ ቁጽሮም ኣዝዩ ውሑድ ነበረ ክብሉ እውን ርእይቶኦም ሂቦም። ዓሰብ ክትህነጽ ከላ ህዝቢ ዓፋር እቲ ቦታ ግዝኣቱ ነበረ። ዓፋር ካብ ኢትዮጵያ ክሳብ ኤርትራ ክሳብ ቀይሕ ባሕርን ዝነበረ ታሪኻዊ ቦትኡ ነቲ ባህልን ታሪኽን ግዝኣታት ኢትዮጵያ የረጋግጽ እዩ ኢሎም። ናይ 1952 ሪቮሉሽን ውድብ ሕቡራት ሃገራት ኢትዮጵያን ኤርትራን ብፌደሬሽን ተኣሲረን ክመሓደራ ይግበር ክኸውን ከሎ፣ ኢትዮጵያ ናይ ሚራታይ መሰል በዚ ሕጊ እዚ ዝጸንዐ እዩ ክብሉ ተዛሪቦም። ኤርትራ ዓሰብ ብበይና ምጥቕላል ነዚ ሕጋዊ መሰል ዝጥሕስ እዩ ኢሎም። ዓሰብ ካብ ታሪኽ፣ ካብ ሕጊ፣ ካብ ኢኮኖሚ ወይ ድማ ንኣሰፋፍራ ህዝቢ ብምንጻር ንብረትነታ ናይ ኢትዮጵያ እያ ኢሎም። ኤርትራ ንዓሰብ ናብ ደቡብ ዝጠቕለለትሉ መስርሕ ክገልጹ ከለዉ፣ ኤርትራ ኣብ ዝተፈላለዩ ሰዓት ዓሰብ ክፋል ኤርትራ ኣይነበረትን። ኤርትራ ካብኡ ንድሕሪት ናብ ዓሰብ ምግፋሕ ነቲ ቦታ ክፋል ግዝኣት ገይራ ኣእትያትላ ኢሎም። ዓሰብ ንኤርትራ ምሃብ ኣብ መንጎ ሻዕብያን ነጻ ሃገር ትግራይን ነቲ ወደብ ዝሓሰቦ ህወሓት ዝተግበረ ፖለቲካዊ ውሳነ እዩ ዝበሉ እዞም ቀደም ወኪል፣ እዚ ድማ ነቲ ናይ ወደብ ዋንነት ኣረጋጊጽና እዩ ኢሎም። እቲ ቀደም ላዕለዋይ ወኪል ሓይሊ ባሕሪ መንግስቲ ኢትዮጵያ ነቲ ሓይሊ ባሕሪ ብቕልጡፍ ክሃንጾ ኣለዎ ክብሉ ከለዉ፣ ናይቲ ግዜ ናይቲ ዞባን ተፈጥሮኣዊ ውግእ ተቐይሩ እዩ። ኣብ ዓለም ቀንዲ ስትራቴጂካዊ ኣብ ዝኾነ ዞባ ማይ ዝረኽበሉ ኢትዮጵያ ኣብ ቀይሕ ባሕሪ መከላኸሊ ዘይብላ ኮይና ክትቕጽል ኣይትኽእልን እያ ክብሉ መርገጺኦም ኣረዲኦም። እቲ ወደብ ከመይ ኢሉ ተመሊሱ ይርከብ ንዝብል ሓሳቦም ዝሃቡ እዞም ቀደም ላዕለዋይ ወኪል ሓይሊ ባሕሪ ንኤርትራ ናይ ኢኮኖሚ ዕድላት ኣማራጽታት ብምፍጣር ዝብል ኣቐዲሞም ከም ሓይሊ ኤሌክትሪክ፣ ንሕርሻ መሬት፣ ናይ ኣየር መጓዓዚ ምትሕብባር ብምሃብ ዓሰብ ብሓባር ወይ ብበይና ኢትዮጵያ ክትረክብ ትኽእል እያ ኢሎም። ህወሓት ናይ ኢትዮጵያ ሜሪታይምን መሰልን ጥቕምን ዘዕንቅፍ ኣካል እዩ ክብሉ እውን ከሲሶምዎ። ዓሰብ ብተወሳኺ ኢትዮጵያ ነቲ ወደብ ናይ ሶማሊ ወይ ድማ ኣብ መንጎ ኤርትራን ጅቡትን ዘሎ ራስ ዱሜራ ንሓይሊ ባሕሪ ከም ኣማራጺ ክትጥቀመሉ ትኽእል እያ ኢሎም። ሓይሊ ባሕሪ መሊስካ ምህናጽን ኣብ ቀይሕ ባሕሪ መንገዲ ባሕሪ ንምርካብን ታሪኽ ናይ ምሕዋይ ጉዳይ ዘይኮነስ ንህላወ እታ ሃገር ናይ ሕጂ ናይ መጻእን ሕቶን እዩ ክብሉ ገሊጾም። ክሲ ኤርትራ ይቕጽል ኣሎ። ኤርትራ ኣብዚ ዕለት እዚ ብወግዓዊ ዝገለጸቶ መግለጺ፣ ብልጽግና ካብ ምኽንያት ብዝረሓቐ ኣገባብ መንገዲ ባሕሪ ክንረክብ ኢና ብዝብል ወፍሪ ነቲ ናይ 30 ዓመት ቃልሲ ሓርነት ከናሽዎ ይፍትን ኣሎ ኢላ። ሚኒስተር ዜና ኤርትራ የማነ ገብረመስቀል ብወግዓዊ ኣብ ዝገበሮ መግለጺ፣ ን30 ዓመት ብብርቱዕ ጀጋኑ ተዋጋእቲ ዘረጋገጽናዮ ሓርነት ከናሽዉ ብልጽግና ከም ሆርን ሪቪው ዝበሉ ገጻት ብምጥቃስ ነቶም ኣክቲቪስታት እውን ብኢደ ዙር ይመርሕዎ ኣለዉ ኢላ። ናይ ትማሊ ሓቂ ታሪኽ ብገለ ኣይጠፍኡን እዮም ዝበሉ ኣቶ የማነ፣ ነዚ ንምድምሳስ ናይ ወጻኢ ሓይልታት ኢድ ኣእትይዎ ከም ዘለዉ ብምምሳል ነቲ ብርቱዕ ቃልሲ ኤርትራ ብሓሶት ንምልዋጥ ዝገብርዎ ኣገባብ እዩ ክብሉ ነቒፎም። ኣቶ የማነ ኣብዚ ዕለት እዚ ብብርቱዕ ነቐፌታ ዘቕረቡ ንሆርን ሪቪው ዝተባህለ መርበብ ሓበሬታ ቅድሚ ሕጂ መርገጺ መንግስቲ ኢትዮጵያ ዘንጸባርቑን ዝተፈላለዩን ሓተታታት ጸብጻባትን ዝቐረበሉ እዩ። ኢትዮጵያ ንኤርትራ ዝሃበቶ ኣፍልጦ ዝተመስረተሉ ኤርትራ ባዕላ ከም ዘጥፍኣቶ ዝገለጸ ቅድሚ ሕጂ ኣብዚ መርበብ ሓበሬታ ዝወጸ ጽሑፍ፣ ኢትዮጵያ ነቲ ኣፍልጦ ንምሕዳግ ሕጋዊ መሰል ይኹን ስልታዊ ምኽንያት ኣለዋ ክብል ሰፊሕ ሓተታ ኣንቢቡ ነበረ። ኤርትራ ኣብ ውሽጣዊ ጉዳያትን ኢትዮጵያን ኢዳ ብምእታው ዓመጽቲ ጉጅለታትን ከም እትድግፍ ክሲ ቀሪብዋ ኣሎ። ብግዚኡ ሚኒስተር ዜና ኤርትራ የማነ ገብረመስቀል ስም ሆርን ሪቪው ጠቒሶም ነዚ ሰፊሕ ትንተና ኣትሒዞም ኣብ ዝሃብዎ መልሲ፣ ድሕሪ እዚ ሓሳብ እዚ ኢድ ብልጽግና ኣለዎ ኢሎም ነይሮም። እቶም ሚኒስተር ናጽነት ኤርትራ ተዋሂቡ ዘይኮነስ ብውግእ ዓወት ተረኺባ እያ ነቲ ዓወት ዝረኸበት ክብሉ ከለዉ፣ ኣብ ሎሚ መልእኽቶም እውን ነዚ ዓወት ደጋጊሞም። ሚኒስተር ዜና ኤርትራ ኣብ ናይ ሎሚ መግለጺኦም ን30 ዓመታት ብብርቱዕ ጀጋኑ ተዋጋእትን ዘረጋገጽናዮ ሓርነት ካብ ዝኾነ ዘይተዋሃበና እዩ ኢሎም። መጀመርያ ክፍለጥ ዘለዎ ምስ ሓያላት እውን ከይተረፈ ተጋጢማ ኤርትራ ተዓዊታ እያ ክብሉ ከለዉ፣ ካብቲ ናይ ቀዝሒ ውግእ ውድድር ብኣሜሪካ፣ ሶቭየትን ሕብረትን ዝተደገፈ ዝተደገፈ ዝተፈላለዩ ውግእ ዓወት እውን ረኺብና ኢና ኢሎም። ናጽነት ኤርትራ ክረጋገጽ ዝነበሮ ከም ካልኦት ሃገራት ኣፍሪቃ መግዛእቲ ክውዳእ ከሎ ክኸውን ነይርዎ ዝበሉ እቶም ሚኒስተር፣ ክቡራት ደቅና ሰዊእና ኣብቲ ኣድካሚ ሓርነት ኣብ መወዳእታ ድማ፣ ክቡራት ደቅና ሰዊእናን ኣብቲ ኣድካሚ ሓርነት ኣብ መወዳእታ ድማ ሓርነት ኣብ ኢድና ኣእቲናያ። ካሊእ ክፍለጥ ዘለዎ ሞራላዊ ጸቕጢ እንተሃልዩ ኣብ ልዕሊ ህዝቢ ኤርትራ ንብዙሓት ዓሰርታት ዓመታት ስቓይን መከራን ዘውርዱ ሓይልታት ይቕሬታ ሓቲቶም ናይ ታሪኻዊ ጌጋኦም ክስረየሎምን ይምህለሉ ነይሮም እምበር ናይ ቀደም ቁስሊ ብምንካይ ኣይተጸመዱን ነይሮም ኢሎም። ኢትዮጵያ ሓድሽ ወደብ ክትረክብ ምቕራባ ተሰሚዑ። ዲፒ ወርልድ ኣብ ውሁዳት ዓረባዊ ኤሚሬትስ ዝርከብ ጀበል ዓሊ ምስ በርባር ናይ ሶማሊላንድ ዘራኽብ ሓድሽ መስመር መርከብ ዝጀመረ ክኸውን ከሎ፣ እዚ ድማ ምብራቕ ኣፍሪካን ሓድሽ ናይ ንግዲ ምትእስሳር ምዕራፍን ክኽፈት ተባሂሉ። ሎጂስቲክ ኣፍሪካ ዝተባህለ ምንጪ ዜና ኣብ ዘውፅኦ ጸብጻብ፣ እዚ ናይ ወደብ ኣገልግሎት ከም ኢትዮጵያ ዝበላ ውሽጣዊ መዕርፎታት ሓዊሱ ኣብ ዕዳጋ ቀርኒ ኣፍሪካ እሙን ተበጻሒ ክህብ እዩ ኢሉ። እቲ ሓድሽ ናይ ወደብ ምትእስሳር ነቲ ምንቅስቓስ ኣቑሑ ቅልጡፍ ካብ ምግባር ሓሊፉ ንለኣኽትን ኣምጻእትን ዝያዳ እሙን ናይ ንግዲ ዞባ ከም ዝፈጥር እዩ እቲ ጸብጻብ ዘመልክቱ። እቲ ናይ ዲፒ ወርልድ ኣብ ውሁድ ዓረባዊ ኤሚሬትስ ዝርከባ ጀበል ዓሊ ምስ በርበራ ናይ ሶማሊላንድ ዘራኽብ ሓድሽ መስመር መርከብ ኣብቲ ዞባ ዘለዉ ናይ ንግዲ ስራሕቲ ምድጋፍን ናይ ዓለም ለኻዊ ዕዳጋ ተበጻሕነት ንምሕያልን ዝዓለመ እዩ ኢሉ። ከምቲ ሓበሬታ እንተኾይኑ ፕሬዚዳንት ርእሰ ምምሕዳር ሶማሊላንድ ዓብዱልራሕማን መሓመድ ዓብዱላሂ ካብ ኣዲስ ኣበባ ብዕጹው ተዛትዮም ካብ ዝምለሱ ድሕሪኡ እዚ ሓድሽ ዜና ተሰሚዑ። እቲ ናይ ፕሬዚዳንት ሶማሊላንድ ናብ ኣዲስ ኣበባ ምብጽሑ እቲ ናይ ንግዲ ናይ ትራንዚትን ስምምዕን ምፍራሙ ሽቶ ገይሩ ነበረ ክብል ኣፍሪካን ኢንተለጀንስ ኣብ ትማሊ ዕለት ምግላጹ ይዝከር። ናይ ክልቲኦም ወገናት ስምምዕ ናይ ዱባይ ሎጂስቲክን እቲ ዓቢ ናይ ወደብ ኣልማዒ ኩባንያ ዲፒ ወርልድን ካብ ሓደ ዓመት ንላዕሊ ክጽበ ጸኒሑ እዩ። በርበራ ሰጊሩ ናብ ዶብ ዝኸዱ ኣቑሑት ዝምልከቱ ናይ ጉምሩክ ጉዳያት፣ ኢንሹራንስን ከቢድ ተሽከርከርቲ ምንቅስቓስን ፍቓድን ዝምልከት ቴክኒካዊ ጉዳያት ነቲ ስምምዕ ዝምልከቱ እዮም። ኣብ መንጎ ክልቲአን ወገናት ስምምዕ ብዘይምምጽኡ ነቲ ናይ 442 ሚልዮን ዶላር ፕሮጀክት ዲፒ ወርልድ ካልኣይ ምዕራፍ ክህነጽ ንምጅማር ዕንቅፋት ኮይንዎ ጸኒሑ። ሕጂ ዲፒ ወርልድ ነቲ ናይ ውድብ በርበራ ምስቲ ኣብ ውሁዳት ዓረባዊ ኤሚሬትስ ዝርከባ ጀበል ዓሊ ናይ ምትእስሳር ስራሕ ምእታዉ ዝተነገረ ክኸውን ከሎ፣ እዚ ድማ ኢትዮጵያ ኣብ ወደብ ናይ ንግዲ ምንቅስቓስ ንምግባር ዘኽእል ሓድሽ ምዕራፍ እዩ። ወደብ በርበራ ዲፒ ወርልድ 51%፣ ሶማሊላንድ 30%፣ ዝተረፈ 19% ድማ ኢትዮጵያ ከም ዝሓዘቶ ምግላጹ ይዝከር። ሕጂ እቲ ስራሕ ወደብ ኣብ ምዝዛም ይርከብ ክኸውን ከሎ፣ ንኢትዮጵያውያን ተጠቃምነት ከም ዝገበረ ጥርጥር የብሉን። ቅድሚ ሕጂ ኣምባሳደር ኣሜሪካ ቱዱ ቦርናዚ ነዚ ናይ ጉዳይ ወደብ ብዝምልከት ብወግዒ ኣብ ገጽ ኤክሶም ኣብ ዘካፈልዎ መልእኽቲ፣ ኢትዮጵያ ኣብ ቀረባ እዋን ካብ 10 ክሳብ 20 ቢልዮን ዶላር ናይ ንግዲ ምንቅስቓስ ዘሳልጥ ወደብ ክትረክብ ምዃና ገሊጾም ነይሮም። ነቲ ጉዳይ ምስ ሃገርነት ኣፍልጦ ሶማሊላንድ ተታሒዞም ኣብ ዝሓለፈ ሰሙናት ፕሬዚዳንት ሶማሊያ ሓሰን ሼክ መሓመድ ኣብ ኣዲስ ኣበባ ምስ ቀዳማይ ሚኒስትር ኣብይ ኣሕመድ ኣብ ዘተይሉ ድሕሪ መዓልቲ ምስ ፕሬዚዳንት ሶማሊላንድ ዓብዱልራሕማን መሓመድ ዓብዱልራሂ ኢሮ እውን ኣብ ኣዲስ ኣበባ ተዛትዮም። ብመንግስቲ ብሚስጥር ዝተታሕዙ እዞም ኣኼባታት እዚኣቶም ምስ ወደብ በርበራ ብዝተኣሳሰረ ዘይኮነስ ከም ዘይተረፈ ናይ ብዙሓት ግምት እዩ። ኣብዚ ቀረባ እዋን ዋሽንግተን ንዩክሬን ክትህቦም ሓሲባቶም ዝነበረት ሓንቲ ኣጽዋር ምስ ሩስያ ወጥሪ ፈጢራ ነይራ። ዩክሬን ኣብ መሬት ሩስያ ዓብዪ ዓቕሚ ምጥቃም ዘዕጥቓ ሚሳይላትን ኣብ ኣሜሪካ ክትረክብ ምዕራባውያን ክውትውቱ ጸኒሖም። እቲ ምድንጋር ዝፈጠረ ሚሳይላት ቶማሃውክ ነዊሕ ርሕቐት ዝጓዓዝ ሚሳይል ክኸውን ከሎ፣ ትራምፕ ነቲ ኣጽዋር ንዩክሬን ከም ዘይህብዎ ኣረጋጊጾም። ፕሬዚዳንት ዩክሬን ቭላድሚር ዘለንስኪ ምስ ፕሬዚዳንት ኣሜሪካ ዶናልድ ትራምፕ ዝርርብ ካብ ዘካየዱ ድሕሪኡ፣ ቶማሃውክ ነዊሕ ርሕቐት ዝጓዓዝ ሚሳይል ብዝምልከት ምምሕዳር ትራምፕ ውሳኔኡ ከይቀየረ ከም ዝተረፈ እዩ ተነጊሩ። ትራምፕ ንዩክሬን ነዊሕ ርሕቐት ዝጓዓዝ ሚሳይል ክህቡ ከም ዝኽእሉ ኣብዚ ቀረባ እዋን ይንገር ነይሩ። ኣብ መወዳእታ ሰሙን ምስ ዘለንስኪ ካብ ዝተዘራረብሉ ነጥብታት ሓደ ጉዳይ እዚ ኣጽዋር እዩ። እንተኾነ ግና እቲ ኣጽዋር ንዩክሬን ክወሃብ ብዛዕባ ምስማዕ ወይ ዘይምስማዕ እቲ ሓበሬታ ከይተነገረ ጸኒሑ እዩ። ሕጂ ዘለንስኪ ነቲ ኣጽዋር ክረኽቡ ኣይመስለንን። ትራምፕ ነቲ ኣጽዋር ንዩክሬን ንምሃብ ድልዋት ከም ዘይኮኑ ተሓቢሩ። ኣሜሪካን ኤውሮፓን ምብስባስ ስለ ዘይትደሊ መግለጺ ንምሃብ ኣይፈቐዱን ዝተባህለ ክኸውን ከሎ፣ ድሕሪ እዚ ዝርርብ ትራምፕ ኣብ ማሕበራዊ መራኸቢኦም ሓበሬትኦም ዩክሬንን ሩስያን ኣብ ዘለዉ ይጽንሑ ክብሉ እቲ ውግእ ክዓግት ተዘኻኺሮም። ትራምፕ ምስ ዘለንስኪ ካብ ምዝራቦም 21 መዓልቲ ቅድሚኡ ምስ ፕሬዚዳንት ሩስያ ቭላድሚር ፑቲንን ብስልኪ ተዘራሪቦም። ዘለንስኪ ቶማሃውክ ነዊሕ ርሕቐት ዝጓዓዝ ሚሳይል ክወሃቦም ዝደልዩ ነቲ ናይ ሩስያ ሓይሊ ኣቕርቦት ንምድካም እዩ። ትራምፕ ሚሳይል ንዩክሬን ክለኣኽ ኢልካ ምፍራሕ ጽቡቕ እዩ ክብሉ ተዛሪቦም። ዩክሬን ቶማሃውክ እንተተዋሂቦም ብመልሲ ንኣሜሪካ ሰውሪ ኣልቦ ነፈርቲ ወይ ድሮን ከም እትህብ ዘለንስኪ ክዛረቡ ከለዉ፣ ትራምፕ ብፍሽኽታ ተሰንዮም ሰሚዖምዎ። ትራምፕ ናይ ጋዛ ናይ ሰላም ውጥን ምምራቕን ዘለንስኪ ኣመስጊኖም፣ ነቲ ናይ ዩክሬንን ሩስያን ውግእ ከቋርጽዎ ሓቲቶም። ክቡራት ተኸታተልትና፣ ሎሚ ሒዝናዮም ዝመጻና ዜናታት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባርን ቻናልና ደገፍኩም ክትገልጹ እናዘኻኸርና፣ ምስ ካልኦት ሓበሬታታት ክሳብ ንራኸብ ሰሰናዩ እናበልና ንሰናበተኩም።